ሰላም ክቡራት ኣሕዋት፣ ኣብዚ ንህግደፍ ንሪኦም ነርና። ዝሓለፈ መዓልታት ኣብ ስዊስ ፌስቲቫል ነይርዎ። ሓደ ኣነ ሰማዕኹን ኣብኡ ብሪጌድ ናይ ሓመዱ ወይ ዝኾነ ተቃወምቲ መፂኦም ረቢሾም። ካልኣይ ኣነ እንታይ ይዕዘብ ዘለኹ፣ ረእይዎ ክንደይ ህዝቢ ኣብኡ ተኣኪቡ ኣሎ። ህግደፍ በዚ ኣካይዳ ናይ ብሪጌድ ናይ ሓመዱ፣ እዚ ሓድሽ መገዲ ሒዞሞ ዘለዉ ናይ ቫይለንስ፣ ናይ ከይድካ ኣብኡ ዳስ ምፍራስ ገለ እናሓየለ ይኸይድ ዘሎ ህግደፍ። ማዕረ ክንደይ ህዝቢ ተኣኪቡ። እንታይ እዩ ንህግደፍ ኣትራክቲቭ ገብሮ ዘሎ ተኢልና ከዓ ኣብኡ ሓድነት ኣሎ፣ ማዕርነት ኣሎ። ብዙሓት ወፂኦም ኣብ ደገ ንሕና ወከልቲ ኢና ሓለፍቲ ኢና ዝብሉ ሰባት የለዉ። ሕብረት ኣለዎም። ዳሕራይ እሶም ንበዓሎም ከይዶም ናይ ተቃወምቲ ዳስ ኣይፍርስን እዮም፣ ቫይለንስ ኣይጥቀምን እዮም። ናቶም ጉዳይ እዮም ጥራሕ ዝገብሩ። ስለዚ ኣነ እንታይ ይዕዘብ ዘለኹ፣ ብዙሓት ተቃወምቲ ዝነበሩ፣ ብዙሓት ሳይለንት ማጆሪቲ ዝነበሩ ሎማዓንቲ ኣባላት ህግደፍ ኮይኖም ወይ ኣብቲ ናይ ህግደፍ ዳሳት፣ ኣብቲ ናይ ህግደፍ ፌስቲቫላታት ኣብኡ ከይዶም ይሕወሱ ኣለዉ። ስለምንታይ? ሃገር ማለት ኣዴኻ እዩ። ኣዴኻ ከዓ ካብ ኣዴኻ ዝዓቢ የለን ኣብዚ ዓለም። ስለዚ ካብ ሃገርካ ዝዓቢ ከዓ የለን። ሕጂ ሃገርካ ክትድፈር ተኮይና ወይ ይበሃል ተኮይኑ እታ ሃገር ክትጠፍእ ኣለዋ፣ ክትሃልኽ ኣለዋ። ኩሉ ሰብ ብሓቂ ሃገራዊ ዝኾነ ሃገራዊ መንፈስ ዘለዎ ናብ ዓዲ ይፅጋዕ። ስለዚ ኣነ እንታይ እየ ዝደልየ፣ እቲኦም ትቃወሙ ዘለኹም ሰባት ስትራቴጂ ናትኩም ቀይርዎ። እዚ ብቫይለንስ ትኸድዎ ዘለኹም፣ ብኩሉ ኣታክ ምግባር ገለ ከምዚ ትሪእዎ ኣለኹም። ህግደፍ መሊሶም መሊሶም እናሓየሉ እዮም ይኸዱ ዘለዉ። እቲ ሃገራዊ መንፈስ ኣብ ሓፈሻ ናብ በርትዐ ይኸይድ ዘሎ። ኤርትራውያን ሞር ሓድነት እዮም ዝፈጥሩ ዘለዉ። ስለዚ ከማይ እያ ትመስል ናይ ሎማዓንቲ ጉዳይ። ዓወት ንሓፋሽ። እቲ ኣርእስቲ ናይ ሎማዓንቲ በቃ ኤርትራውነት ስዒሩ፣ እቲ ሃገራውነት፣ እቲ ኤርትራውነት ስዒሩ፣ በቃ ተዓዊቱ። ኣነ ባዕለይ ተገሪመ እየ። ማለት እዚ ሪኦ ዘለና ፌስቲቫላት፣ ኤሪትሪያን ፌስቲቫላት፣ ናይ ኤርትራዊ ፌስቲቫላት፣ ሰላም ሰላም ዘሪጋ፣ ብጣዕሚ እናዓበየ ይኸይድ ዘሎ፣ እናዓበየ እናበዝሐ ሰብ ይኸዶ ዘሎ። ሞር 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 ሰብ እዩ ኣብኡ ኸይድ ዘሎ። ከምቲ እሶም ዝብልዎ ከዓ በቃ ኣረግቶት እዮም፣ ኦማ ኦፓ እዮም ኣብኡ ዝኸዱ፣ ቆልዑት የለዉ፣ መንእሰያት የለዉ፣ ዝሓሶት እዩ። ኣነ ዝረኣኽዎ ሕጂ እዚ ቪድዮ ኣብ ስዊስ ዝተገበረ ፌስቲቫል ናይ ኤርትራውያን፣ መዓት መንእሰይ፣ ማልያ ዘይብሉ መንእሰይ ኣብኡ ነይሩ። መዓት ህዝቢ፣ መዓት ህዝቢ። ካበይ መፂኡ እዚ ሰብ? ካበይ መፂኡ? ነብስና ክንሓታ ኣለና። እዞም ሰብ ካበይ እዮም መፂኦም? እዚኦም ሰባት ትሪኦም ዘለኹም ኣብኡ መብዛሕትኦም ሳይለንት ማጆሪቲ ዝነበሩ ወይ ሳይለንት ማጆሪቲ ፖለቲካ ብዙሕ ዘይኣትዉ ወይ ተቃወምቲ ዝነበሩ ግን ንሃገሮም ዘፍቅሩ ተቃወምቲ ማለት ተቃወምቲ ነቲ ስርዓት፣ ነቲ ኣካይዳ ነቲ ስርዓት ዘይድግፍዎ፣ ነቲ መንግስቲ ኣብ ኤርትራ ዘሎ ዘይድግፍዎ ኣብቲ ናቱ ኣካይዳ ብዙሕ ነጥብታት ከምኡ ተቃዋማይ ማለት ግን ሃገሮም ዘፍቅሩ ዝነበሩ፣ ሃገሮም ኤርትራ ዘፍቅርዋ፣ ብትኽክል ዘፍቅርዋ እሶም ኩሎም ኣብኡ ትሪኦም ሕጂ። ስለምንታይ ምስ ኤርትራ ምስ ሃገርካ ደው ተልካ ኣውቶማቲክሊ ህግደፍ ኣይኮንካን። እዚኦም ተቃወምቲ ግን ተቃወምቲ ኣባሃልቲ ተቃወምቲ ኢና ዝብሉ ሰባት እዚኦም ተቃወምቲ ኣባሃልቲ ተቃወምቲ ኢና ዝብሉ ሰባት ንሶም ነዚኦም ሰባት ምስ ሃገሮም ደው ዝብሉ ህግደፍ እዮም ዝብልዎም። ባንዴራ ናይ ኤርትራ ከምዚ ኣነ ገይረ ዘለኹ ተጌርካ ህግደፍ እዮም ዝብሉኻ፣ ባርያ ብሉኻ፣ ኩርኩር ህግደፍ ብሉኻ፣ ገለ ከምዚ ዓይነት ነገራት። እዛ ሲልካ ኮንካን ህግደፍ ትኸውን። ክቡራት ኣሕዋተይ፣ ታንክ ዩ ፊልሞን ሓወይ፣ ፊልሞን መሓሪ። ህግደፍ ኣባል ክትኸውን ኣለካ። ኣባልነት ንህግደፍ ክትወስድ ተደሊኻ ኣሎ ነገራት ማልኦ ዘለካ። ኤርትራ ስለ ዝበልካ፣ ሃገረይ ስለ ዝበልካ ህግደፍ ኣይኮንካን። እዚ ሓሶት እዩ። ስኢሎም ኮነ ኢሎም ዝዛረብዎ ነገር ተረዲኩም። ሕጂ ሃገረይ መን እዩ ዝብል ተልና ልክዕ ወዲ መሬት እዩ ሃገረይ ዝብል። ሓደ ናይ መንነት ቁልላው ኣለዎ ተኮይኑ፣ ዓዲ ኣቦኡ ትግራይ ተኮይኑ፣ ኣምሓራ ተኮይኑ፣ መበቆሉ ካብ ላሊቤላ ተመፂኦም፣ እሱ ንዑ ፀገም የብሉን። ሃንደበት ክብል በቃ ምስ ኣብይ ክመፅእ እየ፣ ምስ ደብረፅዮን ክመፅእ እየ፣ ንዑ ኤርትራ ክስሙ እንታይ ምልከቶ? መሬት ኣቦታቱ ኣይኮነን። መበቆሉ ፈልጦ እዩ እሱ። ሓደ ግን ልክዕ ኤርትራዊ ዝኾነ ወዲ ባት ዓዲ ኣቦኡ ኤርትራ ተነይራ ኩሉ ሻዕ ንዓዱ ሒሊፈ ይህብን እዩ። ኣብ ዝከፍአ ሲትዌሽን፣ ኣብ ዝከፍአ ግዜ ምስ ዓዱ እዩ ውግን። በቃ ምስ ሃገሩ እዩ ዝውግን። ሕጂ ኸ እዚኦም ንሪኦም ዘለና ኣብዚ ናይ ኤርትራ ፌስቲቫላት ዝኸዱ ዘለዉ መብዛሕትኦም ኩሎም ደቂ መሬት እዮም እዚኦም። ብሓፈሻ ኣብኡ ተቃዋማይ ደጋፋይ ዝበሃል ነገር የለን። ኣነ ዝረኣኽዎም እዮም ሰባት ኣብኡ 100% ርግፀኛ እየ ኣነ እዞም ኩሎም ደገፍቲ ናይቲ ስርዓት ኣይኮኑን፣ ወላ ደገፍቲ ናይቲ መንግስቲ ኣይኮኑን። እዚኦም ደገፍቲ ሃገሮም እዮም። ስለዚ ንሕና እንታይ ንርኢ ኣለና? እቲ ሃገራውነት ይስዕር ዘሎ፣ እቲ ሃገራዊ መንፈስ ይስዕር ዘሎ፣ ኤርትራ እያ ትስዕር ዘላ። እቲ ሃገር ኤርትራ ከምቲ እሶም ብልዎ ዝነበሩ ክትጠፍእ እያ፣ ክትፀንት እያ፣ ኣብ 80 ክንማቐላ ኢና፣ ወያነ ከይዱ ኣብኡ ድላይ ክገብር ኣለዎ፣ ኣስመራ ክድብደብ ኣለዋ ዝብሉ ዝነበሩ ሰባት ሎማዓንቲ ትም ኢሎም በቃ ኣብ ገዝኦም ኮፍ ኢሎም ኣብ ውሻጠ ሃምበርገር እናበልዑ ፖሊሳዮም ጸላእትና፣ ክስቶይ ጸላኢና፣ ምስዚኦም ክበኣስ ኢና፣ ነዚኦም ክሃርሞም ኢና ኢሎም ይልፍልፉ በቃ ኣብቲ ገዝኦም ተጓሒፎም። ዳሕራይ ነቶም መንእሰያት ወፂኦም ምስ ሃገሮም ደው ብሉ ዘለዉ ኣታክ ይገብርዎም። ክንሃርመኩም ኢና፣ ክንቀትለኩም ኢና። ንመን ንስኹም ክትሃርሙ? ንመን? ጫማኹም ክትኣስሩ ዘይትኽእሉ ሰባት፣ ሽምኩም ክፅሕፉ ዘይክእሉ፣ ሽምኩም ሃማን ክትፍርሙ ዘይክእሉ፣ እንተ ዶኩመንት ተመፂኩም ንዓኹም ኣብ ስራሕ ዶኩመንት ፈርም ተይሉካ ንዓኻ ሸፍ ክትፍርም ዘይትኽእል፣ ማዕኮር ናይ ፃዓዱ ናበልካ ትልሕት ትውዕል። ንስኻ መፂኻ ንኤርትራውያን ኣሕዋትካ ትፀርፍ፣ ንኤርትራውያን ክሃርመካ እየ፣ ክቐትለካ እየ፣ ንመን ንስኻ ትሓርድ? ትእሰር፣ ሙሉ ህይወትካ ማእሰርቲ ከይድካ ኣብኡ ሽዑ ሻምና ተልዕል ካብ መሬት፣ ትፅፋዕ ኣብኡ፣ ሙሉ ህይወትካ ኣብኡ ትቅጥቀጥ። ስለዚ ስነ ስርዓት ግበሩ፣ ኣነ ብለኩም ኣለኹ። እቲ ኤርትራዊ ኣብዚ ስደት ከም ሓደ ንሓዉ ዝሃርም፣ ንሓዉ ዝጸልእ፣ ንኣሕዋቱ ኣታክ ዝገብር ህዝቢ ዝፍለጥ ክነግረኩም። ኣብ ካልእ ዓሌት፣ ኣብ ካልእ ዜጋ፣ ኣብ ካልእ ኣብ ዘለዉ ስደተኛ ከምዚ ዓይነት ጽልኢ እየ ትርኢ ኢኻ። ኩርደን ምስ ቱርኪ ይበኣሱ፣ እሶም ግን ሓደ ዓሌት ኣይኮኑን፣ ዝተፈላለዩ ዓሌት እዮም፣ ጸገም ኣለዎም። እቶም ኩርደን መሬቶም ኣብኡ ኣሎ፣ ዓዲ ደልዮም ኣለዉ፣ ሃገር ደልዮም ኣለዉ እሶም። ስለዚ ምስቶም ናቶም ገዛእቲ ቱርኪ በኣሱ ኣለዉ፣ ሕጂ ኣብኡ ምኽንያት ኣሎ። ኤርትራውያን ግን ኣነ ሪኦ ኣለኹ እቲ ዜናታት ናይ ጻዓዱ ዝዝርግሕዎ፣ እሶም እቶም ጻዓዱ ይፈልጡ እዮም እቲ ሽግር ናይ ኤርትራ። ኣብኡ ኢሳያስ 30 ዓመት ኮፍ ኢሉ ኣሎ፣ ብውግእ እቲ ሃገር መፅያ ገለ፣ እዚ ኩሉ ታሪክ ፍሉጥ ጻዓዱ ይፈልጥዎ እዮም። ግን ብምንም ተኣምር ጻዓዱ ወሪዶም፣ ጀርመን ወሪዶም፣ ዝኾነ እቲ ሃገር ናይ ጻዓዱ ወሪዳ ንኢሳያስ ከድኦ ተሓሲብኩም ኣብ ሓልምኩም ትነብር ዘለኹም። ኢሳያስ ባዕልኹም ተውርድዎ፣ እሱ ብብረት ናብ ስልጣን መፅዩ፣ ሰብ ንዑ ከውርዶ ተደልዩ ብብረት እዩ ከውርዶ ዘለዎ። ዝኾነ ሰብ ትፈልጥ እዩ እዚ። እስካብ ዘይከኣልኩሞ ኣብዚ ስደት ትገብርዎ ዘለኹም ግፍዒ፣ ትገብርዎ ዘለኹም ኣካይዳ ሓደ ነቲ ሃገራዊ መንፈስ ይብርትዖ ኣሎ። እቶም ሃገራውያን ይበዝሑ ኣለዉ። ኤርትራ ዝብሉ ሰባት ይበዝሑ ኣለዉ። ካብቲ ናቶም ጉድጋድ ዝነበርዎ ይወፁ ኣለዉ። ሳይለንት ማጆሪቲ ምስ ሃገሩ ወግን ኣሎ። እሱ እቲ ፋክት፣ ፋክት ንሕና ክንኣምን ኣለና። እዚ ናብ ሓሶት ክንዛረብ የብልና። እቲ ፋክት እሱ እዩ። እቲ ኤርትራውያን ነቲ ኤርትራን ፌስቲቫል እሱ እዩ እናዓበየ ኸይድ ዘሎ፣ እሱ እዩ እናበርትዐ ኸይድ ዘሎ። እቲ ናይ ተቃዋምቲ ዝማዕበል ዝነበረ ፋሕ ኢሉ እዩ ኦልሬዲ። ኣብ ኣውረጃ፣ ኣብ ዓሌታውነት፣ ብሃይማኖት፣ ብከምዚ ነገራት ፋሕ ኢሉ እዩ። ብገንዘብ፣ ገንዘብ ጠፊኡ፣ ገንዘብ ጠፊኡና፣ ቴሌፎን ቅበለኒ የለን። ከምዚ በቃ፣ ከም ኩሉ ሻዕ ኣብ ስደት 30 ዓመት ኤርትራውያን ይቃወሙ ኣለዉ። 30 ዓመት ከዓ ሓድሽ ውድብ ይፍጠር፣ ሓድሽ ምንቅስቃስ ይፍጠር። ኩሉ ሻዕ ከዓ ድሕሪ ቁሩብ ግዜ፣ ድሕሪ ሓደ ዓመት፣ ድሕሪ ፍርቂ ዓመት፣ ድሕሪ ክልተ ዓመት ብገንዘብ፣ ብዓሌት፣ ብኣውረጃ ይፈላለዩ። ኩሉ ሻዕ ሰራየ፣ ኣከለ ጉዛይ፣ ሓማሴን እናበሉ ይፈላለዩ። በቃ፣ ድሕሪ እቲኦም ሓለፍቲ ዝነበሩ፣ እቲኦም ኣብቲ መሪሕነት ዝነበሩ ጅቦኦም መሊኦም፣ በቃ ጅቦኦም መሊኦም፣ ኮንቶ መሊኦም፣ ሀ? ገንዘቦም ሒዞም እሶም ሽዑ በቃ ጠፍኡ። በቃ ጠፍኡ። ሽዑ እንታይ ገብሩ? ብሓድሽ፣ ሓድሽ ውድብ ሰርሑ። እዚኣ እቲ ስራሕ ነቶም ደንቢ ተቃወሞ። እንተ ሎማዓንቲ ፍልይቲ ትገብራ ዘላ እንታይ? እዚ ቫይለንስ ንሪኦ ዘለና፣ እዚ ግፍዒ፣ እዚ ዓመፅ፣ ኣብ ስደት ከይድካ ናብ ዳስ ናይ ሰባት ከይድካ እዚ ምህራም፣ እሱ ሓድሽ ዝመፅእ ስታይል እዩ። እሳ እያ ተሓዳስ እሳ እያ። እሳ ከዓ እንታይ ናይ ዓቕሚ ምስኣን፣ በቃ ኣብ ባይታ ስለ ትቃለስ ስለ ዘይትደሊ፣ ኣብዚ ጥዒሙካ ኣሎ፣ ሶሻል ገንዘብ እናተቐበልካ፣ ሀ? ካብ መንግስቲ ናይ ፃዕዱ ገንዘብ እናተቐበልካ፣ ኣብ ውሻጠ ዩቲዩብ ትሰርሕ፣ ገለ ትሰርሕ፣ ኣብኡ ገንዘብ ቁሩብ ትበልዕ፣ ሽዑ ጎፉንሚ ትገብር፣ በዛ ሓገዝ ተልና በዚልካ ገንዘብ ትመልእ። በቃ ሽዑ ነቶም መንእሰያት ትብሎም፣ ፖሊሳይ ህሮሙ፣ ሰብ ህሮሙ፣ ገለ ኣነ ንዓኹም ኣብዚ ክድግፈኩም ኣይክእልን እየ። እዚ ንዓይ ተቃውሞ ኣይኮነን። እዚ ጥፍኣት ዘምፅእ መገዲ እዩ። ብዙሓት መንእሰያት ኣብዚ ስደት ዕድሎም ባዕሎም ይሰብርዎ ኣለዉ። ክጠፍኡ እዮም፣ ክእሰሩ እዮም፣ ኣብ ኣብሽር እውን ከምቲ ኩሉ ሻዕ ዝብለኩም ዓዶም ክምለስ እዮም፣ ማእሰርቲ ክኣትዉ እዮም። በቃ እሳያ ተዕድሎም። በዛ ትኸድዋ ዘለኹም መገዲ እሳያ ተዕድልኩም። ህግደፍ ትሪዎም ኣለኹም፣ ወላ ኤርትራውያን ብሓፈሻ እዮም እዚኦም፣ ህግደፍ ጥራሕ ኣይኮኑን። ናብ በርትዑ ናብ በዝሑ እዮም ክኸዱ ዘለዉ። ስለዚ እቲ ዕላማ ናትኩም ይውቃዕ የለን። ዕላማ ሃርምዎ የለኹምን። ስለምንታይ? ጌጋ መገዲ ሒዝኩም ስለ ዘለኹም። ሰብ ጌጋ ተገይሩ ጌጋ ጌርካ ኣለኻ ክትብሎ ኣለካ። ሓደ ሰብ ጽቡቅ ተገይሩ ካ ጽቡቅ ኣለኻ ትብሎ። እዚ ንሕና ንሪኦ ዘለና ግን የተቃወሞ መገዲ፣ መገዲ ጥፍኣት እዩ። ጽቡቅ ኣይኮነን፣ ትኽክል ኣይኮነን። ንስኻ ተቃወምቲ ኮይንካ ኣብ ስደት ወይ ምስቲኦም ኣብቲ ምርሕነት ዘለዉ ነቶም ህግደፍ ትብልዎም ምስኦም ኣኼባ ትገብሩ፣ ምስኦም ይሂን ምሂን ትበሃሉ። ንስኹም ግን ምስኦም ኣይተዛረቡን ኢኹም። ንባዕልኹም ተወዲብኩም ኩሉ ሻዕ ባዕልኹም ትውደቡ። ሕጂ ሓድሽ ስታይል ኣምፂኹም ከይድኩም በቃ ኣብቲ ዳስ ትርብሹ፣ ሰብ ትሃርሙ ገለ። At the end of the day እቲ ናትኩም ዕላማ እቲ ዳስ ክዕጾ እዩ፣ እቲ ፌስቲቫላት ደው ክብል እዩ ገለ ዝበልኩሞ ወላ ሓንቲ። ፌስቲቫል እናበዝሐ ይኸይድ ኣሎ። እቲ ኤሪትሪያን ፌስቲቫል ይበዝሕ ኣሎ፣ ሰብኣዊ ይሳተፍ ይበዝሕ ኣሎ። ተረዲኩም? ኩሉ ብኣንጻሩ ይኸይድ ዘሎ ማለት። እቶም ናትኩም ሓለፍቲ ትብልኹም ዝነበሩ ዕላማታት እቲ ናቶም ሓሳባት ኩሉ ፈሺል እዩ። ስለምንታይ? ከምቲ ኩሉ ሻዕ ብለኩም ዝነበርኩ ሓንቲ ሃገር ብክልተ መንነት ክትመርሓ ኣይክእልንሃ። ኤርትራ ብኤርትራውነት ክትምራሕ ኣለዋ። ኢትዮጵያ ብኢትዮጵያውነት ክትምራሕ ኣለዋ። ንእሽቶ ቆልዓ ዝፈልጦ ኣብ ቤት ትምህርቲ ስፋይተ ክላስ ዝፈልጦ ሰብ እዩ። ጀርመን ብጀርመናውነት ትምራሕ። ንስኹም ግን ንኤርትራ ብክልተ መንነት ክትመርሕዋ ትደልዩ። ምስ ጎረቤት ክትሰርሑ ትደልዩ። ኣብቲ ገዛኻ ናትካ ጸገም ኣለካ ተኮይንካ ንጎረቤትካ ከይድካ ኮንካ ትሓቶ ንዓምፃ ፍትሓለይ ጸገመይ ባዕልኻ ትውድኦ። ወይ ምስቲኦም ናትካ ዓሌት ናትካ ደም ቤተሰብካ ንሶም ከማን ኣካልካ ስለ ዝኾኑ እቲ ነገርካ ትውእትዎም። እዚኦም ግን ምስ ዝኾነ ብደገ ዝመጽእ በቃ ንእስያስ ውሕ ዝብሎ በቃ ምስኡ ክንሰርሕ ኢና ብሉኻ። ኣፍጋኒስታን ሃማን እስያስ ተጠሚቶሞ በቃ ምስ ኣፍጋኒስታን ኣለና ብሉ። ናይ ኣፍጋኒስታን ባንዴራ ሒዞም ኸዱ። ሕጂ ምስዚኦም ሰባት ኣነ ነግረካ ኣለኹ፣ ወዲ መሬት ምስኦም ዘለኻ ኤርትራዊ ወዲ መሬት ወዲ ባት ከም ዝምንት ቁላው ኣለካ ተኮይንካ ኣቦኻ ካብ ኢትዮጵያ ቀደም ተኣትዩ ናብ ኤርትራ ሰለስተ ኣርባዕተ ወለዶ ኣብዚ ተገይርኩም ኣብ ኤርትራ ምሳና ባዕልኻ ትፈልጦ ሽዑ እንታይ ንዓሕሸካ ዓዲ ኣቦታትካ ትኸይድ። ግን ኤርትራዊ ተኮይንካ ናይ ብሓቂ ተጠንቀ እብለካ ኣለኹ፣ ህይወትካ ከይትበላሽዎ። ቁሩባት ሰባት ጅቦም ክመልኦም ረእይዎ። ንመሓሪ ተስፋ ሚካኤል ፈልጦኹም ምናልባሽ ሓደ ካብቶም ደለይቲ ፍትሒ እዩ፣ ሓደ ካብቶም መስራቲ እዩ። መጀመርታ ኣብቲ ጉዳይ ዝነበረ ዳሕራይ ከዓ እቲ ናቱ ቃልሲ ዝኣምን ባይታ ወሪዱ ዝቃለስ ዝኸደ ሰብ እዩ መሓሪ ተስፋ ሚካኤል። ሕጂ እዚ ሰብኣይ እስካብ ሎማዓንቲ ናቱ ደሃይ ጠፊኡ ኣሎ። ኣነ ርኤ ሓንቲ ጎፉንድሚ ንዑ ተኸፊታ ኣላ። ሕጂ እሱ ጠፊኡ በቃ ንዑ ዝዝክሮ ሰብ የለን። ጎፉንድሚ ንዑ ከፊቶምሉ ኣለዉ ገለ ሰባት። ስለምንታይ? ክልተ ቆልዑት ኣለዎ። እዞም ደቁ ክሕግዙ ነታ ሰበይትኡ ገንዘብ ይእከብ ኣሎ። መን ኣሎ ካብዚኦም ሕጂ እቶም ቀደም ምስኡ ዝነበሩ ብዛዕባኡ ዛረብ ዘሎ፣ ብዛዕባኡ ዝርግሕ ዘሎ፣ ብዛዕባኡ ይነግር ዘሎ፣ ኣብዚ ንህለኩም ጎፉንድሚ ገንዘብ ኣብኡ ሓግዙ ኩላትኩም ገለ ኢሉ ዝዛረብ ሰብ መን ኣሎ? እሱ ኢሉ ኣበጊስዎም። እሱ ሓደ ካብቶም ናቶም መስራቲ። ስለምንታይ ነዚ ጉሒፎሞ? ስለ በዓለት ስለ ዝሓስቡ፣ እሱ ሓማሴናይ ስለ ዝኾነ ተጓሒፉ። በቃ ሳይተ ምስጢር። እዛ ቀደም ነጊረኩም እየ። ቀደም ዝነበርኩም ነገር እዩ። ኣሎ ኢንተርቪው ኣብቲ ናተይ ዩቲዩብ ምስ ሓንቲ ጓል ኣባል ዝነበረት ምስኦም ኩሉ እቲ ሓቂ ኣምፅኣቶ። በቃ ነጊራ። ሕጂ ኣነ እንታይ ይብል ዘለኹ? ተማሃሩ። ስልኩም ዕውራት ክኾኑ ይብልኩምን። ዳሕራይ ከምዚ ዓሌታውያን ክኾኑ ይብልኩምን። ስልካ ብዓሌት ዝፍጠር ፖለቲካ የለን። ብዓሌት ዝስራሕ ፖለቲካ የለን። ብዓሌት ብኣውራጃውነት ዝመጽእ ለውጢ የለን። ክነግረኩም ብዓሌት ዝተጠርነፈ ውድብ ክጓሓፍ እዩ ዘሎ። ወላ ሓንቲ ጥቕሚ ይብሉን። ስለምንታይ? ኣብ ሓደ ዓሌት ንፉዕን ሕማቕን ኣሎ። ተረዲኩም? ኣብ ሓደ ዓሌት ኩሉ ሻዕ ንፉዕ ኣሎ፣ ሕማቕ ኣሎ። ሕጂ ንስኻ ንኩሉ ትሓውሶ ኣለኻ ዓሌትካ ስለ ዝኾነ። ንስኻ ግን ምስ ንፉዕ ትሰርሕ ዘለካ ካብ ኩሉ ዓሌት። ርዳእኩም ኣሎ እቲ ሲስተም? ካብ ኩሉ ብሄር፣ ካብ ኩሉ ኣውረጃ እቲ ንፉዕ ንፉዕ ዝኾነ እዩ ብሓንሳብ ሰርሕ። እቲ ሕማቕ ሕማቕ ዝኾነ ጓሓፍ ባዕሉ ከይድ በቃ መገዱ ሕዝ። እዚኦም ግን ዓሌት ስለ ዝኾንና፣ ሓደ ዓሌት ስለ ዝኾንና ብሓንሳብ ክሰርሕ ኢና ኢሎም ተመዲቦም ይሰርሑ። ተወዲቦም ሰርሑ። ሕጂ እዚ ጌጋ መገዲ እዩ ንባዕሉ። ብዓሌት ስራሕ ፖለቲካ የለን። ኣብቲ ዳስ ተሪኢኻዮ ነዞም ኤርትራውያን ፌስቲቫል ሕጂ ዝረኣናዮ ኣብ ስዊስ ኣብ ገለ እሶም ብዓሌት ኣይሰርሑን እዮም። እሶም ኣብ ኩሉ ዓሌት እዩ ኣብኡ ዘሎ። እሱ እዩ ሕጂ ንስኻ ነቲ ሓቂ ክትነግር ዘለካ። ኣነ ስለምንታይ ኣብ ምሽፋን ኣብ ሓሶት ክነብር? ስለምንታይ? ስለምንታይ ይሕሱ? ክልተ ደምሮ ክልተ ኣርባዕተ እዩ። በቃ። ኣነ እቲ ሓቂ ነግረኩም ኣለኹ። እታ ቅንዕቲ መገዲ ምስ ሃገርካ እያ፣ ምስ ዓድኻ እዩ፣ ምስ ባንዴራኻ። በቃ እቲ ካልእ ፍሹል እዩ፣ ፈሺሉ እዩ ኦልሬዲ። ብጃ ሆምወርክ ፈሺል እዩ። እዞም ሰባት ዕረ እንተኾይኖም፣ ስነ ስርዓት የገብሩ እንተኾይኖም፣ ህይወቶም ባላሽዎ ኣለዎም ባዕሎም። ማእሰርቲ ኣብኡ ክሓድሩ እዮም፣ ዓዶም ክምለስ እዮም። በቃ ሳያ ክትቃለስ ተደሊኻ ውረድ፣ ኪድ ኣብ ባይታ ተቃለስ። ከም መሓሪ ተስፋ ሚካኤል ተረዲኩም? መሓሪ ተስፋ ሚካኤል ኣበይ ኣሎ? መሓሪ ተስፋ ሚካኤል ኣበይ ኣሎ? ስለምንታይ ወላ ሓደ ዝኩረ የለን ነዚ ሰብ? ሕጂ ዕድል ንሃብና ኩላትኩም ክትብሉ ኩልኩም ቁም ነገር ክዛረቡ ዝደልዩ ሰባት ንምትፃረፍ፣ ሃለውለው ዝብል በቃ ክጓሓፍ እዩ ጥራሕ። ግዜ ይብለይን ኣነ ምስ ዝኾነ ሰብ እቲ ናቱ ረሳሕ ማይንድሴት ኣነ ክሰምዖ ይደልን እየ። ንሕና ኣብዚ ብኣገባብ ፖለቲካ ክሰርሕ ተደሊና ንዓድና ብኣገባብ ሓሳብ ኣለካ ተኮይንካ መፂኻ ተዛረብ፣ ተዘይኮይኑ ስኽ በላ ኣብ ቦታኻ ኮፍ በል በቃ። መርሓባ መርሓባ፣ ኣብሪሂሞ ኣብሪሂሞ ኣብሪሂሞ። ትበላ ክቡር ሓወይ። ኣለኹ ኣለኹ ኣብሪሂሞ ሓወይ፣ ኣለኹ ኣለኹ። ሰላም ሰላም ኣብሪሂሞ ሓወይ። ብጣዕሚ ትዛረቦ ዘለኻ ብጣዕሚ ብጣዕሚ እቲ ልክዕ ዝኾነ እዩ። ብጣዕሚ ኣብሪሂሞ ሓወይ ቀጽሎ እየ ዝብለካ። ማለት ርኢኻዮ ኢኻ ሃገራውነት ብድሆ ርኢኻዮ ኢኻ። ዓሌታውነት የለን። ዓሌታውነት ተዝህልዎ ነይሩ ኣነ እውን ምወፃኹ ነይረ። ዋላ እውን ዓሌታውያን ኮይነ ክወፅእ ኣይክእልን እየ። ኣነ ዓሌታውያን እንተኮይነ ናይ ሃገራዊ እየ ዝኸውን። ተረዲኻኒ? ኣብዚ መፂኦም ግን ንዓና ከምዚ ከምዚ ኢና ኢሎም በቃ ኣብቲ ናትና ሃገራውነት ከውፅኡና ኢሎም ገለ ዘእትውልና ኣለዉ። ገለ ነገር ናይ ዓሌታውያን እዩ ገለ መለ ይብሉ። ተረዲኻኒ? ንሕና ከዓ እብለካ ኣለኹ። እሱ ኣስተውዕለሉ፣ ወዲ ሃዞሞ ሓወይ፣ ኣብቲ እንታይ ሽሙ ዝብሉኻ ንዓኻ፣ ተሰሚዖም እቶም ተቃወምቲ ኣብኡ ጥራሕ ኣረግቶት እዮም ዝመፁ፣ ቆልዑ መንእሰያት የለውን ገለ፣ እዚ ሓሶት እዩ። ኣነ ርእየ እዚ ናይ ስዊስ ብጣዕሚ ገሪሙኒ። መዓት ሰብ ኣብኡ ነይሩ፣ መዓት መንእሰያት ካበይ መፂኦም እዚኦም? ተረዲካ? ይገርም እዩ። ሕጂ ኩሉ እቲ መንእሰይ ኤርትራዊ ተኮይኑ ናይ ብሓቂ ምስ ሃገሩ እዩ ደው ዝብል። ኣብርሃም ሓወይ፣ ኣብ ዓዲ ኣብ ኤርትራ ንቕመጥ ኩላትና ኩላትና ኤርትራውያን ኣይኮናን። ተረዲኻኒ ኣብርሃም ሓወይ? ቀደም ንሕና ኣብ ዶባት ስለ ዝነበርና እቶም ኣብቲ ሰላም ዝነበሩሉ ግዜ ካይተሰጎጉ ከለዉ ወያነ እቶም ኢትዮጵያውያን እተን ኣዴታቶም ካብ ኤርትራዊ ምሽ ወልዳ ቆልዑ ሒዘን ሕጂ እቶም ደቀን ኣይስጎጉን እዮም። ናብቲ ክስታይ ተመርዕየን ቆልዓ ኮይኖም ኣይስጎጉን እዮም። ሕጂ ኣብኡ ኣቫክሰን ንገብሩ ይጉብዙ። ተረዲኻኒ? ካብኡ ኣብኡ ይነብሩ ምሳና ኮይኖም። ሕጂ ኣብርሃም ሓወይ ኣብኡ ሕጂ ንሕና ዓጋመ ገለን ኢልና እንተ ቃሊልናዮም ኣብ ዓድና እስር ቤት ኢና ንኣቱ። ዝኾነ ነገር ሓደ ሰብ ዋላ ዓጋመ ክብል ንምንታይ ዓጋመ ይብሎ? ኣብቲ መንግስቲ ማለት እዩ። ክብሪ ኣለዎም ኣብ ዓድና። እቶም ተጋሩ ዋላ እቶም ተጋሩ ትብሎም እቶም ተጋሩ ዝብሎም እዋን ተጋሩ። ከምኡ ብዙሓት ኣለዉ ኣብኡ ዝተወለዱ። እወ፣ ስለዚ ኣብርሃም ሓወይ፣ ንሕና ሲ፣ ንሕና ኣብርሃም ሓወይ፣ ንሕና ኣነ ወዲ ጾሮና እየ ምሾ፣ ንጾሮና ሲ ተጋሩ ኩሉ ንብረት ወሲዶሞ፣ በዓልዚ ዓይባ ዝበሃል፣ በሪኽ ሑጻ ዝበሃል፣ ረዮ፣ እዚ እቲ መንግስቲ ድሓር ዝተሰርሐ እዚ፣ እዚኦም ኣየመስግኑ እዮም፣ እዚኦም በላዕቲ ክልተ ስጋ እዮም። ረዮ፣ ዳባ ኣይትፈልጦ እንትኸውን እምበር ደሓን ክትሪኦ ኢኻ፣ ንመጻእ ማለት ናይ መጻእ ዓድኻ እዩ ክትሪኦ ኢኻ፣ ክንከይድ ኢና ኣብርሃም ሓወይ፣ ኣነን ንስኻን። ከርእየካ እየ ሃዘሞ። ተረዲኻኒ? ኢትዮጵያ እዚ ሰላም እዚ ክስታይ ዝነበር ንሕና ኣብ ማይ ውራይ ኢና ነርና። ካብኡ ማይ ውራይ ከዓ ንዓዲ ቀይሕ ኣቢልና ጠፊእና። ብኸመይ ተልካኒ? ወያነ ሒዛቶ ነይራ መሬትና። ኩሉ ጓሕጒሖም፣ ኩሉ ጓሕጒሖም፣ ቤተክርስትያን ኣይጎደፉን ወያነ። ቤተክርስትያን ኣይጎደፉን። ቤተክርስትያን ጓሕጒሖም፣ በቃ ወሲዶሞ። ንቤተክርስትያን ርኢ፣ ቤተክርስትያን